ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ ኣኽናፍካይ ዝርጋሕ ከክድሜና ምራሕ ኣኽናፍካይ ዝርጋሕ ከክድሜና ምራሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ ኣብ ሓቀኛ መጽሓፍ ዝተጻሕፈ ኩሉ የፍልጠና በለ ዳንኤል ከምዚሉ ዝረድኣኒ ንዓይ መስፍን ናይ እስራኤል ሚካኤል እዩ ዝሕልወኒ ሚካኤል እዩ ዘጽንዓኒ መልኣኽ ናይቲ ልዑል ኣኽናፍካይ ዝርጋሕ ከክድሜና ምራሕ ኣኽናፍካይ ዝርጋሕ ከክድሜና ምራሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ ከም ዳንኤል ንኹን ንፍለጥ ረድኤቱ ቅድሜና ንግበሮ ክንወፍር ክናቱ ንነቢ ሙሴ ከም ዝብሎ ኣምላኽ ቅድሜኻ መልኣኽ ያሎ ንቓላቱ ኣስተብህሎ እምቢ ኣይትበሎ ኣኽናፍካይ ዝርጋሕ ከክድሜና ምራሕ ኣኽናፍካይ ዝርጋሕ ከክድሜና ምራሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ መቐረት አልቦዩ መዓዛ ሕይወትና እነሕልፎ ኩሉ ብስደት ዓዲጓና ከተመክሮ ሃሉ ኣብ ቅድሚና ከይንእንቅፍ ኣኽናፍካ ዘርጊሕ ባልኻና ካብቲ ዘፍርሕ ዘይድንገት ዘይርህርህ ኣኽናፍካይ ዝርጋሕ ከክድሜና ምራሕ ኣኽናፍካይ ዝርጋሕ ከክድሜና ምራሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ ኣብ በረኻ ሲና ኣብቲ ናይ ትማሊ ንህዝቢ እስራኤል ዝኾንካ መጽለሊ ሎሚ እውን ከምኡ ቅዱስ ሚካኤል ክድግፎም ንኣሕዋትና ኩሎም ንዘለዉ ዓቕሎም ኣጥቢቦም ርድኣዮም ርድኣዮም ኣኽናፍካይ ዝርጋሕ ከክድሜና ምራሕ ኣኽናፍካይ ዝርጋሕ ከክድሜና ምራሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ ኣኽናፍካይ ዝርጋሕ ከክድሜና ምራሕ ኣኽናፍካይ ዝርጋሕ ከክድሜና ምራሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል መሪሕ ቅዱስ ሚካኤል ቅዱስ ሚካኤል ቅዱስ ሚካኤል ናይ እስራኤል